ፈስቲቫል ኤርትራ ክካየድ እንከሎ ዓመት መጸ ማለት እዩ። ንባህልን ክብርታት ከምኡውን ታሪኽና ብቐረባ እንላለየሉን እንፈልጠሉን ማእከል ስሕበት ባህልን ክብርታትን ኮይኑ ኢና ንረኽቦ። እዚ ድማ ብፍላይ ነዞም ኣብዚ ሕጂ ዘለዉ ወለዶ ንባህሎም፣ መንነቶም፣ ታሪኾም ንኽፈልጡ ርሒብ በሪ እዩ ዘርሑ። ኣብ ናይ ቁሸት ዞባታት እንተ ደኣ መጺና እውን ባህልናን ክብርታት ሕብረተሰብና እንታይ ይመስል ብቐረባ ክንሪኦን ክንፈልጦ ንኽእል ኢና። ከይገሽና ኣብ ቅርዓት ኤክስፖ ጥራሕ ብምዃን ንኹለን ትሽዓተን ብሄራትና ክንበጽሕን መንብሮንን ህይወተንን እንታይ ይመስል ብቐረባ ክንሪኦን ክንከታተሎን ክኢልና ኢና ማለት እዩ። ስለዚ ኣዚና ዕድለኛታት ኢና ክንብል ንኽእል። ኣብዛ ስዒባ ትቐርብ ትሕዝቶ መደብና መደብ ቆላሕታ እምበኣር ንባህልን መንብሮን ብሄር ዓፈር እንታይ ይመስል ኢና ሒዝናልኩም ቀሪብና ዘለና። ኩለን ትሽዓተን ብሄራት ናይ ሃገርና እንተ ደኣ ርኢና ምስ ኣከባቢአን ዝሳነ ዝተፈላለዩ መንብሮ ህይወት ባህልታትን እዩ ዘለወን። ኣብ ብሄር ዓፈር ተደኣ ርኢና ዝበዝሖን ምስ ባሕሪ ዝተኣሳሰር መንብሮ ህይወት እዩ ዘለዎም። ንምሉእ ትሕዝቶ እምበኣር ናብ መደብ ቆላሕታ ከስግረኩም እየ። ክትከታተሉ ብኣኽብሮት ይዕድም። ዞባ ደቡባዊ ቀይሕ ባሕሪ ዝተፈላለዩ ያታዊ ትልሂታት፣ ባህላዊ ውርሻታት፣ ባህላዊ ወግዕታትን ኣፋዊ ያታታትን ልምድታትን ዝውንኑ ብሄረ ዓፋር ዝነብረላ ብዙሕ ጥንታዊ ቅርስታትን ኣሰራት ናይ ዝተፈላለዩ ስልጣኔታት ዝሓቖፈት ፍሉይ ባህርያዊ ጽባቐ ዘለዋ ዞባ እያ። ኣብዚ ዞባ ዝርከቡ ህዝቢ ዓፋር ባህላዊ፣ ማሕበራውን ቁጠባውን ናብራኦም ኣብ ገማግም ቀይሕ ባሕርን ገጠራትን እንታይ ከም ዝመስል ንምጽብራቕ ቀንዲ ደግኣውን ውሽጣውን ባህላዊ ቅርስታትን ትሕዝቶን ዝሓዘለ ሕሉፍን ህልውን መነባብሮ ህዝብና ዝገልጽ ቁሸት መነባብሮ ኣብ ሃገራዊ ፌስቲቫል ኣስመራ 2023 ቀሪቡ ነይሩ። ልክዕ ከም ካልኦት ብሄራት ሃገርና፣ ብሄረ ዓፋር ሃብታምን ፍሉይ ጽባቐ ዝውንን ባህሊ ኣለዎ። ገለ ካብቲ ኣብ ናይ ሎሚ ዓመት ፌስቲቫል 2023 ንባህላዊ መነባብሮ ህዝቢ ዓፋር ንዝውክል ኣብ ቁሸት ዞባታት ንዝቐረበ ናባኹም ክነብሎ። ኣብ ሕብረተሰብ ብሄረ ዓፋር ፍሉይ ታሪኻውን ዛንታን ዝኽርን ዝፈጥር ነባሪ ሓወልቲ እዩ። ወይዳል ብናይ ሕነ ንምፍዳይ ዕላማ ጥራይ ዝህነጽ እኳ እንተኾነ፣ ብኽልተ ኣገባብ ይስራሕ። ወይደል ማለት እቲ ምንጪ ናይ ኣመጻጽኣ ናይ ወይደል ዝብል ቃል ካብ ኣውያት ወይ ድማ ካብ ወይለ ወይ ድማ ካብ ወዮ ዝበሃል ናይ ኣውያት ድምጺ ካብኡ ዝነቐለ ሽም እዩ ወይደል ማለት። ናብ ትርጉሙ ክንሓልፍ ከለና ወይደል ማለት መቓብር ወይ ድማ ሓውልቲ ናይ ሓርበኛ ማለት እዩ። ስለዚ እዚ እንታይ ማለት እዩ? ሕብረተሰብና ቀደም ባዕሉ ንባዕሉ የመሓድረሉ ኣብ ዝነበረ ዘመናት ብዙሕ ወራራት ውግእ የጋጥም ነይሩ። ኣብቲ ወራር ንዝሳተፍ ስዉእ ወይ ድማ ንዝሳተፍ ሓርበኛ ዝቕበረሉ ወይደል ይበሃል። እዚ ሕጂ ንሕና ንፈልጦ ኖርማል መቓብር ኣይኮነን። ናቱ ቅርጺ ኣለዎ፣ ናቱ ግርማ ኣለዎ፣ ናቱ ትንታነ ኣለዎ። ሕጂ ወይደል ክስራሕ ከሎ መጀመርያ ብጸሊም ኣእማን እዩ ዝስራሕ። እንደገና ድማ ብዓበይቲ ኣእማን እዩ ዝስራሕ ማለት እዩ። ዓበይቲ ኣእማን ዝኾነሉ ምኽንያት ልዕሊ ክንደይ ረዚን ምዃኑን ልዕሊ መስዋእቲ እንታይ ከቢድ ምዃኑ ዝገልጽ እዩ። ብጸሊም እምኒ ዝምረጸሉ ምኽንያት ድማ ናይ ሓዘን ምልክት እዩ ማለት እዩ። ሕጂ እቲ ሓርበኛ መጀመርያ ክቕበር ከሎ ኣብ ወይደል ክሳብ ኣብዚኣ ዓቐን ዘላታ እያ ዝቕበረላ፣ ክሳብ ኣብዚ። እዚ እንታይ ማለት እዩ? ሴሞሌ ዋይደል ተባሂሉ ይጽዋዕ ማለት እዩ። ሴሞሌ ዋይደል ማለት ሕነ ዘይተፈድዮ ዋይደል ማለት እዩ። ስለዚ እንታይ ኣብ ካልእ ኣጋጣሚ ልክዕ ከምኡ ወራር ከጋጥም ከሎ ወዱ ናይዚ ስዉእ ወይ ድማ ሓዉ ወይ ድማ ኣቡኡ ወይ ካብ ኣዝማዱ ሓደ ሰብ ኣብ ካልእ ኣጋጣሚ ወራር ከጋጥም ከሎ ኣብቲ ወራር ተሳቲፎም ሕነ ናይዚ ስዉእ ፈድዮም ክምለሱ ከለዉ እዚኣ ክሳድ ዘላታ ትውሰኸላ ማለት እዩ። ትውሰኸላ ማለት እዩ። ሕጂ ሕነ ተፈድዩሎ ማለት እዩ። እንደገና ናይ ሰላም ምልክት ንዝኸውን ጻዕዳ እምኒ ወይ ድማ እምነ በረድ ኣብ ልዕሊኡ ይግበረሉ ማለት እዩ። እዚ ድማ ካብ ወለዶ ናብ ወለዶ ብኸምኡ መልክዕ እዩ ዝሓልፍ። ሕጂ ወይደል ክበሃል ከሎ ክልተ ዓይነት ወይደል ኣሎ። ሕነ ዘይተፈድዮ እቲ ማእከላይ ቁመት ዘለዎ፣ ሕነ ዝተፈድዮ ድማ ክሳድ ዘለዎ። ሕጂ ብቋንቋ ዓፋር ክንመጽእ ከለና ሴሞሌ ዋይደል ዝበሃል ዘይተፈድዮ ማለት እዩ። ፊለሌ ዋይደል እንተኾይኑ ሕነ ዝተፈድዮ ማለት እዩ። ሕራይ መጀመርያ እዚኣ ጸወታ ዳቡዳ ትበሃል ብዓፈር፣ ብትግርኛ ተተርጒምና ከኣ ጎበጣ ትበሃል ማለት እዩ። እዚኣ ከኣ ካብ ያታዊ ካብ ቀደም ኣብ ብሄር ዓፈር ዘጻወቱላ ንኣሽቱ ኩን ዓበይቲ ኩን ወይ ከኣ ዋላ ኢቭን ኣዋልድ ኩን ዘጻወቱ ጸወታ ማለት እዩ። ሕጂ እዚኣ ጸወታ ከኣ ብክልተ ሰባት እዩ ዝጽወት። እቶም ካልኦት ከኣ ሪጋ ይሕዙ። እዛ ሕጂ እቲ ዘተሓተት ከኣ ኣርባዕተ ጉድጓድ ክንገብራ ንኽእል ኢና። እቲ ዘለዓለት ከኣ 10 ክንገብራ ንኽእል ኢና። ሕጂ እዞም ዘጻወቱ ዘሎ ከኣ በብሸውዓተ ገርና ኣለና ማለት እዩ። ሕጂ ካብ ብመን ሰዓረ ከኣ ይጻወቱ ኣሎ ማለት እዩ። ኣራ ካብዚኣ ቀጺልና ከኣ ካብ ናብ ካልእ ክንሰግር ኢና ማለት እዩ። ሕጂ እዛ ዝቐጽል ከኣ ናይ ባህላዊ መስተ ዓፋር ኮይኑ ዶማ ትበሃል። እዚኣ ከኣ ካብ ገረብ ዓርኮኩባይ ትስራሕ። ሕጂ ኣሰራርሓ እንተርኢናያ፣ መጀመርያ እዛ ገረብ ዓርኮኩባይ እቲ ዓካ ትወልድ ማለት እዩ። ሕጂ እዚኣ ገረብ ከኣ ብካራ ገርና ከኣ ነጸርባ ማለት እዩ። ምስ ተጸርበ፣ ምስ ተላጽየ ከኣ ድሕሪ ክልተ ወይ ድሕሪ ሰለስተ መዓልቲ ከኣ ዓፍራ ተውጽእ። እቲ ዓፍራ ምስ ኣውጽአት ከኣ፣ እዛ ከኣ ነቲ ማይ ወታ ነቲ ዶማ ክተፍስስ ከኣ ተዳልያ ኣላ ማለት እዩ። ምስ ተዳለወት ከኣ መጺና ከኣ በዛ ከኣ ጭዳድ ንገብረላ ማለት እዩ። ጭዳድ ምስ ተገበረላ ኣርባዕተ ግዜ ትጭደድ። ንግሆ ሰዓት 6፣ ደሓር ከኣ ሰዓት 10፣ ድሕሩ ከኣ ሰዓት 1፣ መወዳእታ ከኣ ምስ ሰዓት 6 ከኣ ጭዳድ ንገብረላ ማለት እዩ። ምስ ተጨደ ከኣ ደሓር ትነዛዕ። ተነዚዓ ከኣ በዚኣ መልሓስ ገራ ከኣ ኣብዚኣ ከኣ ትውህለል ማለት እዩ። ኣብዚኣ ምስ ተዋህለለት፣ እዚኣ መዋህለለት ከኣ ካስ ትበሃል። በዚኣ ገርና ክንሰ፣ እዛ መዋህለለት ከኣ ካስ ትበሃል። እዚኣ መዋህለለት እያ። በዚኣ ገርና ክንሰቲ ንኽእል ኢና፣ ወይ ከኣ ናብ ካልእ ክንገልብጣ ንኽእል ኢና ማለት እዩ። ሕጂ እዚኣ ዶማ ከኣ ብዙሕ ሕማማት ከኣ ፈውሲ ኣለዋ። ካብ ሕማም ቅርጥማት፣ ናይ ኣዝማ፣ ንፋስ ዝኣተዮ ሰብ ከኣ እዚኣ ዶማ እንተወሲድዋ ክፈወስ ይኽእል እዩ። እዚኣ ምስጢር ከኣ ናይ ዶማ ሓንቲ ብዙሓት ሰባት ዘይፈልጡ ምስጢር ከኣ እንታይ እያ? እዚኣ ዶማ ኣብ ሓንቲ ጉድጓድ ኩዒትና ኣብኡ እንተ ገርናያ፣ እንተ ኣቐሚጥናያ፣ ድሕሪ 40 መዓልቲ ናብ ኣችቶ ትቕየር ማለት እዩ፣ ወይ ከኣ ትመጽጽ ማለት እዩ። እዛ ካብ መወዳእታ ከኣ ሰብ ክኸይድ ከሎ ከኣ እዚኣ ከም መኽደኒ ዝኾነ ረሳሕ ወይ ከኣ ዝኾነ ከኣ መከላኸሊ ኢሉ ከኣ በዚኣ ገይሩ ዓጽዋ ይኸይድ ማለት እዩ። ቀጺልና ከኣ ካልእ ከኣ ናይ ዒላ ኣለና። እዚኣ ዒላ ከኣ መስተዪ ጥሪትን ከማን ሰባት ከኣ ካብዚ ዒላ ይሰትዩ ማለት እዩ። ሕጂ እቲ ኣቀራርሓ ምግላል እንተሪእና በዚኣ ገርና ንገልላ ማለት እዩ። እዛ ከኣ ታርጋ ትበሃል። ታርጋ ከኣ ካብ ቆርበት ጤል ዝስራሕ ኮይኑ፣ እዛ ከኣ ሰማል ይበሃል እቲ ገመድ ማለት እዩ። ካብዚኣ ከኣ ማይ ኣውጺእና ከኣ እንታይ ንገብር? ካብዚኣ ከኣ ገሊልና ናብታ ዶራ ንወስዳ ማለት እዩ። ዶራ ክበሃል ከሎ ከኣ፣ ዶራ ከኣ በቲ ትግርኛ እንተተርጉምናዮ ጋብላ ማለት እዩ። ጋብላ ሕጂ ከመይ ንሰርሕ እንተልና፣ እሱ ብምሩጽ ሓመድ ኣምጺእና፣ በታ ሓመድ ከኣ ብእምኒ ገርና ከኣ ነልምጻ ማለት እዩ። በዛ ገርና ነልምጾ እዩ። ምስ ኣልመጽናዮ ከኣ፣ ደሓር ድሕሪ ማይ ካብታ ዔላ ወሲድና ኣብዛ ንመልኣ ማለት እዩ። ኣብዛ ምስ መላእናዮ፣ ነዚኣ ንምንታይ ይጠቅም ኢልናሲ፣ ንምስተይ ጥሪት ከማን ሰባት ከኣ ካብዚ ከኣ ይሰትዩ ማለት እዩ። ከብቲ ከማን ካብዚ ይሰቲ ማለት እዩ። ሕጂ ካብዚ ብምቕጻል ከኣ ናብ እጉሕ ንኸይድ። እጉሕ ክበሃል ከሎ፣ እተን ዓበይቲ ኣጣል ክፈፍራ ከለዉ፣ እተን ንኣሽቱ መሓሳት ከኣ ኣብዚ ይዕቀባ ማለት እዩ። እዚ ከኣ ስለምንታይ ተባሂሉ እንተልናዮ፣ ምኽንያቱ እተን ዓበይቲ ክወፍራ ከሎ፣ እዘን ንኣሽቱ ከኣ ክኸዳ ስለ ዘይክእላ፣ ክሳብ እግረን ደልዲለን ወይ ከኣ እግረን ተኺለን ክሳብ ዝኸዳ፣ ካብ ኣራዊት ወይ ከኣ ካብ ቁሪ ንከየቃልዓ ኣብዚ ይዕቀባ ማለት እዩ። ሕራይ፣ ካብዚ ቀጺለ ከኣ፣ ሕጂ ከኣ እዚ ናይ ባህላዊ መጥሓኒ እኽሊ ተባሂሉ ሕያት ይበሃል። እዚኣ ሕያት ይበሃል፣ እዚኣ ከኣ ንእሽተይ ከኣ ሕያ ባዳ ትበሃል ማለት እዩ። ሕጂ እዛ ጓል ከኣ ነቲ እኽሊ ከኣ ትጥሕን ኣላ ማለት እዩ። ኣዩንታ ብሓላዋ ዝፍለጥ ወይ ዝተፈላለዩ ዓይነታት ቀጢን ጨናፍር ኣግራብን ጻዕዳ ተንኮበትን እትስራሕ ከቢብ ዝቕርጻ ዘለዋ ገዛ እያ። ኣዩንታ ዝብል ቃል ብቋንቋ ዓፋር ኮይኑ ትርጉሙ ሕብረተሰብ ማለት እዩ። ኣዩንታ ይበሃል። ኣዩንታ ማለት ሕብረተሰብ ማለት እዩ። ብሄር ዓፋር ሕብረተሰብ ዝነብረላ ገዛ እዩ። እዚ ገዛ ከዓ ካብ ጻዕዳ ተንከቦትን ካብ ሓላዋ ዝበሃል ነዋሕቲ ዕንጨይቲ ዝተሰርሐ እዩ። ኣብ ቅድሚ ምስራሕ ከዓ ኣብታ ዝሰርሓሉ ቦታ ዘሎ ኩነታት ግምት ገይሩ ይስራሕ። ከምኡ ንብል ከሎ ኣብ ዛሕሊ ቦታ እንተ ደኣ ኮይኑ ትሕት ኣቢሉ ይስራሕ። ኣብ ውዑይ ዘሎ ቦታ፣ ሙቐት ዘሎ ቦታ እንተ ደኣ ኮይኑ ሓፍ ያብሎም። ካብ ንፋስን ካብ ፀሓይ ከዓ ብኣንጻሩ ይስራሕ። መንበሪ ገዛ ስለ ዝኾነ ከዓ ኣብ ውሽጢ መንበሪ ከዓ ዝተፈላለየ ኣናውቲ ይርከባ ማለት እዩ። ኣብቲ ውሽጢ ዘሎ ኣናውቲ ከዓ ብሓባር ክንርኢ ኢና ማለት እዩ። ዓራሪ ይበሃል። እዚ ጸባ ዝግበራ እዩ። እዚ ከዓ ዓሙር ይበሃል። ግመል ዝሓልብ እዩ። እዚ ከዓ ማዳጋላ ይበሃል። ኣጣል ዝሕለብ እዩ። ብብሄር ዓፋር ግመልን ኣጣልን ወይ ከዓ ከብቲ ኣብ ሓደ ኣይሕልብን እዩ። እቲ ናይ መሕለቢ ናይ ከብቲ ደሁል ይበሃል። እቲ መሕለቢ ናይ ኣጣል ከዓ ማዳጋላ ይበሃል። እዚ መሕለቢ ናይ ግመል ከዓ ዓሙር ይበሃል። ዝተፈላለየ ሽም ኣለዎ። እዚ ከዓ ሰኒ ይበሃል። እቲ ሓርቢ ምስ ኣረገ ይቁረጽ። ኣንስቲ ካብ ቦታ ናብ ቦታ ይንቀሳቐስ ከሎ ሒዘን ይኸዳ ወይ ከዓ መዝሐሊ ናይ ማይ ከዓ ይጥቀማ ማለት እዩ። እዚ ከዓ ኣልፊታ ይበሃል። ናይ ማይ መትሓዚን ናይ ማይ መዝሐሊ ይጥቀማ። እዚ ኣወዳት ይሕዝ ከሎ እዚ ከዓ ኣዋልድ ይሕዘን። እዚ ከዓ ደላ ይበሃል። ናይ መትሓዚ ናይ ጠስሚ እዩ። እዚ ከዓ ናጉር ይበሃል። እቲ መትሓዚ ናይ ካብ ዓራሪ ናብ ኮዳ ጸባ ይቕልበጣ እዘን። እዘን ከዓ ደላ ይበሃል። እቲ ናይ መብልዒ ናይ ስጋን ናይ ገዓት ብፍላይ ኣንስቲ ዝሕረሳ እንከሎ በዚያ ያብልዕዋ ማለት እዩ። ደላ ይበሃል። እዚ ከዓ ዱር ይበሃል። ቀርኒ ናይ ብዕራይ እዩ፣ ካብ መሕጎሚ ዝጥቀማን እየን። እዚ ከዓ ማንካ እዩ፣ ካብ ማንካ ዝጥቀም እዩ። እዚ ከዓ ምስዕ ይበሃል። ንኣንሽተይ ቆላውዕ ንማይ መስተይ ናይ ጸባ መስተይ ዝጥቀማን እየን። እዚ ከዓ ናይ ርእሲ እዩ፣ መሸጢ እዩ። እዚ ከዓ ዓበይቲ ኣንስቲ ለፎፍሊ ይበሃል። እዚ ሕጂ ኣይርከባን እየን። ዓበይቲ ኣንስቲ ኣብ ክሳድ ዝግበራ እየን። እዚአን ከዓ ኣዋልድ ዝግበራ እየን። ሓደሽቲ መርዓውትን ዘይተመርዓወ ኣንስቲ ኣብ ክሳድ ዝግበራ እየን። ደመሉ ይበሃል። እዚ ደመሉ ይበሃል። ከም እሳት ዝጥቀማ እየን። እዚ ከዓ ዓፋር ግለ ይበሃል። ናይ ማሕረድን ናይ መብልዕን ከም መከላኸሊ ከዓ ይጥቀማን እየን። እዚ ከዓ እምኒ እዩ፣ ግድዐ ይበሃል። እዚ እምኒ ኣብ ኩሉ ቦታ ይርከብን እዮም። ከም ላማ፣ ከም ካራ ይጥቀማን እየን። ንኣብነት ናይ ጽፍሪ መቁረጺ፣ ናይ ጭሕሚ፣ ናይ ርእሲ ወይ ከዓ ኣንሽተይ መሓሱ ከዓ ይሓርደለን። ሽመን ከዓ ግድዐ ይበሃል። እዚ ከዓ ዕንቂታት ናይ ኣዋልድ እየን እዘን። ንኣብነት እዚ ናይ ኢድ እየን፣ ኩሉ ናይ ኢድ እየን። እዚ ከዓ ናይ ክሳድ እየን። እዚ ከዓ ናይ እግሪ እየን፣ ክርዳ ይበሃል እዘን። እዚ ከዓ ኩሕልቶ ይበሃል፣ ናይ ኩሕል መትሓዚ። ኩሕል ኣብዚ ኣንሽተይ ዕንጨይቲ ገይሮም ኩሕል መግበሪ ናይ ኣዋልድ እየን፣ ኩሕልቶ ይበሃል። እዚ ከዓ ግነ ይበሃል። እቲ መርዓውቲ ኣብዚ ትገበነ ኣንስቲ መርዓውቲ ማለት እዩ። እዚ ከዓ ቦርሳ እየን፣ ከም መትሓዚ ናይ ገንዘብን ናይ ወርቂ እየን። እዚ ከዓ መካዱ ይበሃል፣ መስርሒ ናይዚ ገዛን ናይ ተንኮቦት እየን። እዚ ከዓ መሉግ ይበሃል፣ መትሓዚ ኣቑሑት ናይ ኣዋልድ እየን፣ መሉግ ይበሃል እዚአን። እዚ ከዓ ግሪብ ይበሃል፣ መትሓዚ ናይ ኣቑሑትን መምፅኢ ናይ እኽሊ ካብ ዓዳጋ ናብ ገዛ ማለት እዩ። እዚ ኸዓ ኩዳ ይበሃል። ጸባ መትሓዚ ከምዚ ሕቆቆም እቲ ለኻ ኣብዚ ይግበራ ማለት እዩ። ኣብዚ ይግበራ ማለት እዩ። ኮራ ይበሃል። እዚ ኸዓ ገለዳ ይበሃል። መቕረቢ መኣዲ፣ ናይ መቕረቢ መኣዲ እዩ። ምናልባት እቲ ሰብ እንተደንጊዩ ኸዓ እዚ ምግቢ ምስ ተገበረ ኸዓ ኣብ መሬት ኮፍ ኣይግበርን እዩ። ኣብዚ ኮፍ ይበሃል። ሰብ እንተደንጊዩ ክሳብ ዝመጽእ ኣብዚ የጽንሖ ማለት እዩ። ዓድዓሪ ትርጉሙ ጻዕዳ ገዛ ኮይኑ፣ መርዓውቲ ግዜ ሕጽኖቶም ዘሕልፉሉ ገዛ ማለት እዩ። ንመርዓውቲ ንምሕጓስ ኣብ ውሽጣ ዝተፈላለየ ባህላዊ ጽባቐታትን ስልማትን ብምግባር ንተዓዘብቲ ስሕበትን ደስታን ከም ትፈጥር ይግበር። ዓድዓሪ ማለት ጻዕዳ ገዛ ማለት እዩ። ኣብ ግዜ መርዓ ንመርዓውቲ ትስራሕ ገዛ እያ። ሕጂ ኣብ ውሽጢ መርዓውን መርዓትን ስለ ዘለዉ ኣብ ውሽጢ ኸዓ ክንኣቱ። ሕጂ ካብ ደገ ንውሽጢ ኣቲና ኣለና። እዛ ገዛ ሕጂ ኣብ ክልተ ትምቀል። እዚኣ ናይ መርዓዊ ገዛ እያ፣ ናይ መርዓት ገዛ ኸዓ ውሽጢ ኣላ ማለት እዩ። እዚ መርዓዊ እዩ፣ እዚ ኸዓ ዓርኪ ርእሲ። እዚ መርዓዊ፣ እዚ ኸዓ ዓርኪ ርእሲ ማለት እዩ። እዚ ኸዓ ከምዚኣ ትሽለም ናይ መርዓዊ ገዛ። መርዓዊ ኸዓ ከምዚ ኣከዳድና ኣለዎ። እዚ ሒዝዎ ዘሎ በትሪ ኸዓ እዚኣ ሓላንጊ ትበሃል። እዚ ኸዓ፣ እዚ ሰመረንዳ፣ እዚ ኸዓ ከሚቻ፣ እዚ ኸዓ ዑማ፣ እዛ ኮፍየት ይበሃል። እዚ ኸዓ መሽረፈት፣ ኣብ ግዜ ሙቐት መሽረፈት ማለት ከምዚ ገይሩ ዓርኪ ርእሱ መሽረፈት ይገብረሉ። እዚኣ ጫማ ኸዓ ዓፈር ካቤላ ትበሃል። እዚኣ ዘለዋ ኸዓ ፊዲማ፣ ፊዲማ ትበሃል እዚኣ። እዚኣ ኸዓ መግቢ ዝበልዑላ መሽረፈት ማለት እዩ። እዚኣ ኸዓ መስገዲት፣ እዚኣ ኸዓ ኣልፊታ መርዓዊ ማይ ደሰትየላ ማለት እዩ። እዚኣ ኸዓ ከምኣ ኸዓ መስገዲት እያ። እዚአን ኩለን ከምዚ ገይራ ትሽለም። እዛ ገዛ ናይ መርዓዊ። እዚኣ ፊድማ ምስ ኣዕሩኽቱ ኣብዚኣ ይውዕል ማለት እዩ። ሕጂ ኸዓ ናይ መርዓዊ ወዲእና ኣለና። ናይ መርዓት ከዓ ውሽጢ ኣላ። ናይ መርዓት ከዓ ንኣቱ ማለት ኣብቲ እንዳ ውሽጢ ናይ መርዓት። እቲ ናይ መርዓዊ እንዳ መርዓት፣ መርዓዊ ገዛ ጸኒሕና፣ ሕጂ እንዳ መርዓት ኣለና ማለት እዩ። ሕጂ መርዓት ከዓ ከምዚኣ ትመስል። ናይ ብሄር ዓፋር ኣከዳድና ከምዚኣ እዩ። እዚኣ መስነፍ ትበሃል። እዚኣ ከዓ ሮታ ትበሃል። እዚ ከዓ ፊልዲ ዳባ ይበሃል። እዚ ከዓ ከምዚ ስፈን፣ እዚ ናይ ርእሲ ከዓ እዚ እዩ። ከምዚ፣ እዚ ከዓ ሰመራንዳ፣ እዚ ከዓ ናይ ኢዳ ማለት እዩ። እዚ ናይ ኢዳ ገበላክዖ ይበሃል። እዚ ከዓ መሓዛኣ ማለት እዩ። እዛ ከዓ ፊድማ ትበሃል። እዛ ግን ኣብ ታሕቲ ዘላ ኦሎይታ እያ። ኦሎይታ ኣላ ኣብዚ ታሕቲ፣ ኦሎይታ እያ ሽማ። እዛ ከዓ ዓራኒታ፣ ዓራሪ ማለት ናይ ጥሽ። እዚኣ ጥሽ እንድያ፣ እዚኣ ጥሽ ኣይኮነትን። ኣብ መቦኮርያ ጌርና በዚ ውሽጢ እቲናስ ክዳውንቲ ናይ መርዓት ንገብረሉ፣ ብላዕሊ ንገብረሉ። እዚኣ ከዓ ቦርሳ፣ ኣብ ብሄር ዓፋር ቦርሳ ስለ ዘይነበረ ጉልጉል፣ እዚኣ ጉልጉል ትበሃል፣ ጉልጉል ትበሃል። እዚኣ ከዓ መስገዲት፣ እዚኣ ከዓ ማሳላ ብዕንቂ ትሰርሐት ማለት እዩ። እዚኣ ከዓ መሽረፋ ናይ መርዓት መሽረፋ እዩ። እዚኣ ከዓ ምኩሕልቶ፣ ምኩሕልቶ ናይ ኩሕሊ መቐመጢ ማለት እዩ። እዚኣ ከዓ መስትያት እያ። እዚኣ መስትያት፣ እዚኣ ከዓ መስትያት። እዚኣ መስገዲት እያ። እዚኣ መሽረፈት ካብ እንዳ ኣዲኣ ክመጽእ ከሎ መግቢ መኽደኒ ማለት እዩ። በዚ ከዓ ንገዛ ሽልማት ይኸውን ማለት እዩ። እዛ ከዓ ናይ ቡን፣ ናይ ጀበና ኮፍ መበሊት እያ። እዚኣ ከዓ ከምቲኣ ናይ ቦርሳ፣ ናይ ቦርሳ ናይ መርዓት ክዳን ትገብረሉ። እቲ ከዓ ዘይቲ፣ ዘይቲ ናይ መርዓት ጥርሙዝ ኣብኣ ትእትዎ ማለት እዩ። እዚ ከዓ ጥሽ፣ እዚ ቦዶ ይበሃል ብዓፈር፣ ጥሽ እዩ ማለት እዩ። ጥሽ ትገብር። እዚ ከዓ ናይ ኣዲኣ መግቢ እንጀራ ገለ ክተምጽእ ከላ መቐመጢት እያ። ዒድባት ግዝያዊ መጽለልን መዕረፊ ገፈፍቲ ዓሳ ኮይኑ፣ ኩሉ እቲ ኣብ ባሕሪ ዝካየድ ንጥፈታት ብግቡእ ንምስልሳል መሰረታዊት ኣገዳስነት ዘለዋ ቦታ እያ። ዒድባት ማለት ግዝያዊ መጽለሊ ወይ መዕረፊ ገፈፍቲ ዓሳ እዩ። ገፈፍቲ ዓሳ ኣብ ባሕሪ ክገፉ ሓዲሮም ንግሆ ግዝያዊ መጽለሊ ሰሪሖም ኣብኡ እኽለ ማይ ዝዳለወሉ፣ ዝተበላሸወ ሰኪዒት ይኩን መርበብ ከማን ኣብኡ ይጽገን፣ ከምኡውን ዝተበላሸወ ጀላቡ ዝጽገን እንድሕር ኣሎ ኣብኡ ይጽገን። ካሊእ ከዓ ናይ ናውቲ፣ ዝተፈላለየ ናውቲ ናይ ምግፋፍ ዓሳ ኣብ ዒድባት ይቅመጥ ማለት እዩ። ሕጂ ካብ ናውቲ እንድሕር ጀሚርና፣ እዚ መሳላ ትበሃል። እዚ መሳላ ዓሳ ዝተሓዘሉ ማለት እዩ። ካልኣይቲ ከዓ ማልጋ ዝበሃል ኣሎ። እዚ ማልጋ ይበሃል። ማልጋ ብግዝያዊ ብኢድካ ንሽዑ ወይ ንምሳሕካ ወይ ንቁርሲ ንግዝያዊ ዝኸውን ዓሳ ንምርካብ ማልጋ ንጥቀም ማለት እዩ። ካልእ ከዓ ኣሎ ኣብዚ ዕብይ ዝበለ ዓሳ ንምግፋፍ ንጥቀመሉ ሰኪዔት ናይ ሻርክ እዩ። ከምኡውን ብድቕ ዝበለ ዓሳ ከም በዓል ወዚፍ ንምግፋፍ ከዓ ኣለና። እዚ ናይ ወዚፍ ሰኪዔት እዩ። እዚ ናይ ወዚፍ እዩ። ወዚፍ ከዓ እንታይ ጥቕሚ ኣለዎ? ተጠሒኑ እኽሊ ንደርሆን ካልእ እንስሳታትን ምግቢ ዝኸውን ዓሳ ማለት እዩ። ካብኡን ኣብዚ ጀላቡ ኣሎ። እዚ ገፋፍቲ ዓሳ ዝጥቀምሉ ጀላቡ። እዛ ብሽራዕ ብዘይ ሞተር ተንቀሳቐስ ጃልባ እያ። ብሽራዕ ማለት እዩ። ብሽራዕ ብንፋስ እንዳማዘንካ ዝጥቀመሉ። ወላ ሕጂ እውን ምስ ሞተር ከም ኢመርጀንሲ ይተሓዝ እዩ። ሞተር ኣብ ዝበላሸወሉ እዋን ሽራዕ ሒዝካ እንድሕር ጸኒሕካ ኣይጠፍእን ኢኻ ማለት እዩ። ከምኡውን ኣብቲ ጃልባ ንከይጥሕል ከዓ ኣብ ማዕበል ሓፍ ንከብላ ሓጋዚ እዩ። ገፋፍቲ ዓሳ ከመይ ይጥቀሙላ? እዚ ኣብዚ ዘሎ ሕጂ እዚ ናይ ዓርቢ ዝበሃል ዓሳ ሰኪዔት እዩ። ብጃልባ ገይሮም ኣብ ማእከል ባሕሪ ተዘርጊሑ ይሓድር። ንግሆ ከዓ ይእክብዎ ማለት እዩ። ኩስራ ገረብ ጋባ ኮይና፣ ኣብ ሕብረተሰብ ዓፋር ብፍሉይ ከም መጋበያ ዝጥቀሙላ ገረብ እያ። ምኽንያቱ፣ ከምዛ ኣብ ዝኾነ እዋን ቆጸራ ናይ ቤት ፍርዲ ዘለዎ ሰብ መጋብያ ኣለና ከም ዝበሃል፣ ኣብ ሕብረተሰብ ዓፋር ኩስራ ኣለኒ ኢሉ ይገልጽ።